ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርስቲ ንመብዛሕትና ኣብ ስደት ንነብር ትጠቕመና እያ ክትከውን። እዚኣ ኣብ ኣፍሪቃ ኹን ኣብ ኤውሮጳ ኹን ኣብ ኣሜሪካ ከተጋጥመካ ትኽእል እያ። ንሳ ድማ እንታይ እያ? መብዛሕትኡ ግዜ ካብ ዓድና ምስ ወፃእና ዝስምዓና ስምዒት እንታይ እዩ? ቋንቋኦም ዘይንፈልጦ፣ ባህሎም ዘይርድኣና፣ ኣነባብሮም ዝኸብደና፣ ስራሕ ንክንረክብ፣ ምስ ሰብ ክንላለ ዝኸብደና መድረኽ ምስ ተፈጠረ፣ ቀዳመይቲ ትመፀና ፀገም እንታይ እያ? ኣነ ርእሰይ ኣይሕዝን እዩ፣ መልክዐይ ሕማቕ እዩ፣ ኣካላተይ ፅቡቕ ኣይኮነን፣ ደቂቕ እየ፣ ገጂፍ እየ፣ ፀሊም እየ፣ ከምዚ ኮይነ፣ ፀጉረይ ከምዚ እዩ፣ ገለ ኩሉ እዚ ንነብስና ከም ንፀልእን ንነብስና ከም ዘይነፍቅርን ዝገብረና ሓይልታት እዩ። ነዚ ነብስና ከም ነፅልእ ዝገብሩ ኢንቴንሽናል፣ ብዕላማ ከምኡ ከም ዝስምዓና ዝገብሩ ሓይልታትን ሰባትን እውን ኣለዉ እዮም። ኣብዚ ንነብረሉ ዘለና ዓለም፣ ኣብ ኤውሮጳ ድዩ፣ ኣብ ኣፍሪቃ ድዩ፣ ብዘየገድስ ኣብ ኣሜሪካ። ስለዚ ንስኻ ወይ ንስኺ ከመይ ጌርካ ንነብስኻ ተፍቅር ወይ ስለምንታይ ኢኻ ነብስኻ ተፍቅራ ዘየለኻ? ተፍቅራ ከም ዘለኻ ኸ ብኸመይ ክትፈልጥ ትኽእል? እንታይ እቲ ኣብ ነፍሰ ፍትወት ወይ ከዓ ነብስኻ ኣብ ምፍቃር ዘሎ ግጉይ ኣተሓሳስባ ኢና ክንርኢ። እዚኣ ኣርእስቲ እዚኣ ኣዝያ ከባድ ኣርእስቲ እያ። ብርግጽ ምናልባት ክልተ ሰለስተ ግዜ እቶም ክትምሃሩላ ትደልዩ ክልተ ሰለስተ ግዜ ክትሰምዑላን ክትሰምዕዋን ደጋጊምኩም ክትሓስቡሉን ዘለኩም ነገር እዩ። ምክንያቱ ኣብ ውሽጥና ዝኣተወ ፀገም እውን ስለ ዝኾነ፣ ብመሰረቱ እውን ዓሚቕ ርድኢት ክህልወካ ኣለዎ ካብዚ ነገር እዚ ንክትወፅእ። እምበኣር ተፈቲኹማ ላይክ ሃብዋ። ኣይ ሆፕ ንብዙሓት ሰባት ንክትሕግዝ ናብ ካልኦት ሼር ትገብርዋ። ብርግጽ ከኣ ክትጠቅም ትኽእል እያ እናበልኩ፣ let's dive to the topic now one by one. So, reasons you don't love yourself. Get it right now. So, መጀመርያ ነብስና ዘጽልኣና ዘሎ ምኽንያት ቀዳማይ ክንርኢ ኢና። You don't know what self love is. ንዘይትፈልጦ ክትገብሮን ከተዘውትሮን ኣይትኽእልን ኢኻ። ስለዚ ነብስኻ ምፍቃር ሓድሽ ኣርእስቲ እዩ ንዓና ሕብረተሰብና። ምኽንያቱ ነፍሰ ፍትወት ትብል ቃል፣ ሰልፍ ላቭ ሲ ነፍሰ ፍትወት ወይ ነፍሰ ምፍቃር ጽቡቓት ቃላት ኣይኮናን እዚአን። ቀጥታ ሕማቕ ሓሳብ ወይ ከዓ ሕማቕ ነገር እየን ዘተንብሃ። ብመንጽሩ ድማ ስለዚ ነብስኻ ምፍታው፣ ነብስኻ ምፍቃር ኔጌቲቭ ዝኾነ ወይ ከዓ ኣሉታዊ ዝኾነ ስምዒት እዩ ዝፈጥር። ስለዚ ንሕማቕ ዝኾነ ነገር ከዓ ክንስዕበ ይንኽእል ኢና። እዚ ከዓ ጌጋ እዩ። Self love is the ability to embrace yourself for everything that you are, ability to accept your flaws. ስለዚ መጀመርያ ዴፊኒሽን ናቱ ብርድኢት ክንፈልጥ፣ ሰልፍ ላቭ ክንብል ከለና ወይ ከዓ ነብስኻ ምፍቃር እንታይ ማለትና እዩ? እዚ the ability to embrace yourself for everything that you are። ከምዛ ሕጂ ዘለኽያ፣ ከም ዘለኽያ፣ ከም ዘለኻያ ንነብስኻ ክትፈትዋን ከተፍቅራን ምጅማር እዩ። ምስ ተቐየርካ ከምቲ ክትኮኖ ትደሊ ምስ ኮንኪ ወይ ምስ ኮንካ ንብል የለናን። ከም ዘለኻያ ምስ ጽቡቕ ነገራን ምስ ሕማቕ ነገራን ምስ ብልጫን ምስ ጉድለታን ከም ዘላተን ነብስኻ ምቕባላን ምፍቃራን ማለት ናይ ሰልፍ ላቭ። ስለዚ ቀዳመይቲ ነጥቢ፣ it is knowing that you're not perfect and that's okay. ፐርፌክት ሰብ ከም ዘይኮንካ፣ ከምቲ ኣብ ኢንስታግራም፣ ኣብ መጋዚንስ፣ ኣብ ቲቪ ትርእዮም ሰባት ፐርፌክት ዝመስሉኻ፣ ከምኦም ከም ዘይኮንካ ምቕባልን ከምኡ ከዓ ጽቡቕ ምዃኑ ድማ ምእማን። ፐርፌክት ዝበሃል የለን። ከምታ ዘለኻያ ምስ ጽቡቕካን ምስ ጉድለትካን ንነብስኻ ምቕባላ። It allows you to be vulnerable without feeling ashamed. Yes, ድኽመታትካን ጸገማትካን ተቐቢልካ ብኡ ክትሓፍርን ክትስከፍን ዘይኮነስ ክትቅበሎ ኣለካ። ኩሉ ከም ዘለካ። Yes, ኩሉ ከም ዘለካ። It gives you the freedom to shine without feeling judged. ከምኡ ድማ ነዚ እንተተቐቢልካ ሙሉእ ሓርነት ከም ዝስምዓካ፣ ሓርነትካ ድማ ካልኦት ዝፈርዱኻን ዝንዕቁኻን ዘለዉ እውን ኣይስምዓካን እዩ፣ ንነብስኻ ተፍቅራ ተኾይንካ። It means to be comfortable even if no one else loves you. ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. እዚ ድማ ንስኻ ምቹእ ዝኾነ ሃዋህውን ኣተሓሳስባን ክህልወካ፣ ዋላ ካልኦት ዘየፍቅሩኻን ዘይግደሱልካን እናመሰለካ ከሎ። That's the most important. ውሽጣዊ ሓይልና ኢና ነበርትዕ ዘለና። ነፍስኻ ምፍቃር ማለት ከዓ ነፍስኻ ምሕያል እዩ፣ ብዘየገድስ ካልኦት እንታይ ይሓስቡ። Self love is the foundation of happiness. It's something that we all strive for, but it can be difficult to access. ስለዚ እዚ እቲ ቀዳማይ መሰረት ናይ ሕጉስ ህይወት እዩ። ነፍስኻ ምፍቃርን ንነፍስኻ ምቕባላን ዓንዲ ሕቖ ወይ ከዓ መሰረት ናይ ሕጉስ ህይወት እዩ። ነዚ ዘይብሉ ሰብ ክሕጎስ ኣዝዩ ኣሸጋሪ። ስለዚ ኩላትና ድማ ነዚ ክንቃለስ ይግባእ። Number 2, you're afraid of loving yourself. ዘገርም እዩ። ነፍስኻ ንኸተፍቅር ከም ትፈርህ ከትፈልጥ ዶ ወይ ከም ትፈርሂ? ምናልባት ኣይፈርህን እየ ክትብሉ ትኽእሉ እዮም። Let's look. Let me guess. You are afraid that if you love yourself, you will be selfish and lose relationships with others. ስለዚ ኣብ ሓንጎልና እንታይ ኣሎ? ነፍሰይ ዘፍቅር ተኾይነ፣ ፈታዊ ነፍሱ እንተተባሂለ፣ ኣፍቃሪ ነፍሱ እንተተባሂለ፣ ስሱዕ፣ ከምኡ ድማ ካብ ሰባት ከነጽለንን ሰባት ድማ ክጸልኡንን ክቐርቡንን ኣይኮኑን ዝብል ሓሳብ ኣብ ርእስና ኣሎ ንኹልና። እዚ ድማ ካብቲ ኮንዲሽን፣ ካብቲ ኣተዓባብያና ዝመጸ ኣተሓሳስባ እዩ። And this is why you don't love yourself. እዚ ድማ ሓደ ካብቲ ቀዳማይ ምንጪ ነፍስና ንኸይነፍቅር እዩ። ምኽንያቱ ነፍስኻ ምፍቃር ሕማቕን ጽቡቕ ዘይኮነ ባህሪ ምዃኑ ኣብ ኣበሃህላ እናሰማዕና ዓቢና ኣለና። But let me tell you something. Self love doesn't mean that you stop caring about others. It means you start caring about yourself more than other people do. So ነፍስኻ ምፍቃር ማለት ንኻልኦት ሰባት ኣይትግደስን ወይ ትንዕቕ ወይ ተዋርድ ኣይኮና ንብል ዘለና። ከምኡ ማለት ኣይኮነ። ነፍስኻ ምፍቃር ማለት ንነፍስኻ ልዕሊ ካልኦት ዝያዳ ንስኻ ትሓልየላ፣ ተፍቅራ፣ ትከናኸናን ማለትና እዩ። መብዛሕትኡ ሰብ ካልእ ሰብ ንፉዕ ኢኻ፣ ጽቡቕ ኢኻ፣ ሓያል ኢኻ፣ ከምዚ ኢኺ፣ ከምዚ ኢኺ ክብሎም እዮም፣ ከብለና ኢና ንደሊ። ካልኦት ሰባት ተኢሎም ጥራይ ሓቂ ኮይኑ ዝስምዓና። ነፍስኻ ምፍቃር ማለት ግን ንነፍስኻ ንስኻ መጀመርያ ንፍዕቲ ኢኺ፣ ሓያል ኢኻ፣ ክኢላ ኢኻ ኢልካ ንነፍስኻ ንስኻ ቀዳማይ ቲፌዞ ናይ ነፍስኻ ምዃን ማለትና እዩ። Forget about the myth about self love, such as it's selfish, narcissistic, and you don't care about others. So ብሓፈሻ ነፍሰ ፍትወት ወይ ከዓ ነፍስኻ ምፍቃር እቲ ዘሎ ምስኡ ዝተሓሓዝ ግጉይ ኣተሓሳስባ እንታይ ዝብል? ስስዐ፣ ኣንነት፣ ንዓይ ይጥዓመኒ ጥራይ፣ ከምኡ እውን ብዛዕባ ካልኦት ዘይግደስ ሰብ ዘስምዕ ዓይነት ሜንታሊቲ ኣሎ። እዚ ግን ጌጋ እዩ። ነፍስኻ ምፍቃር ማለት ንነፍስኻ ልዕሊ ማንም ንስኻ ደጋፊኣን ዝርድኣላን ቲፈዞ ናታ ምዃን እዩ። ቀሊል እዩ ዝመስለና፣ እቲ ዝኸበደ እዩ። እቲ ዝኸበደ ንነፍስኻ ምፍቃር እዩ። ንሰባት ጽቡቕ ንኽንገብር ይሕሸና ካብ ንነፍስና ብልቢ ሽግራታን ጸገማታን። ንሓደ ሰብ ሕማቕ ኣብነት ክብል ገጅፍ እንድሕር ኮይኑ፣ ሄይ ኣታ ገጅፍ ኣይንብሎን ኢና። ንስከፍ ኢና። ንነፍስና በይንና ንዛረባ ግን ከምኡ ዝኾነ ነገር ከሎ፣ ኣንታ ክፉእ፣ ኣንቲ ከምዚ፣ ኣንቲ ከምዚ፣ ኣንቲ ከምዚ እናበልና ብዙሕ ሕማቕ ንሰብ ክንብሎ ዘይንኽእል ቃላት ንነፍስና ንጥቀመሉ ኢና። ሓቀይ ድየ ሓስየ? Let me check. Okay. ናብ ካልእ ምሕላፍና ብዛዕባ ነፍሲ ምፍታው፣ ነፍሲ ምፍቃር፣ ነፍስኻ ምፍላጥ፣ እዛ መጽሓፈይ ሕመረት ሓጎስን ዓወትን ብዙሕ ትሕዝቶ ኣለዋ። እንተዘየላ ኣብ ኢድኩም ቻለንጅ ይገብረኩም፣ ካብ ከባቢኹም፣ ካብዚ ዌብሳይትና ከይድኩም ካብ ከባቢኹም ክትገዝዋ እሞ ከተንብብዋ፣ ክትገዝዋ ጥራይ ኣይኮንኩን፣ ከተንብብዋ። Number 3, you don't want to hurt others. ነፍስኻ ምፍቃር ንኻልኦት ዝሃርም፣ ንኻልኦት ዝጎድእ ስለ ዝመስለና። Let me ask you another question. How do you think that loving yourself will affect your relationship with others? ነፍስኻ ምፍቃር ወይ ነፍስኻ ምግዳስ ንኻልኦት ብኸመይ ይሃስዮ ወይ ብኸመይ ይጸልዎም ኢልኪ ትሓስቢ ወይ ኢልካ ትሓስብ? ቁሩብ ግዜ ወሲድኩም ሕሰቡላ። ኣነ ነፍሰይ እንተፍቂረሲ ንኻልኦት ብኸመይ ይጎድኦም ኢልና ንሓስብ? እዚኣ መልሲ ክትደልዩላ ኢኹም። ምኽንያቱ ኣብ ሓንጎልና ከምኡ ዝብል ሕቶ ስለ ዘሎ መልሲ ዘይብሉ። We're often attracted to folks who love themselves and take care of their body and mind, right? So እንታይ ኢና ንብል ዘለና? ኣብ ህይወት ኩሉ ሰብ ምስ ከመይ ዓይነት፣ እንታይ ዓይነት ሰብ እዩ ሰሓቢ? ሰሓብነት ዘለዎ ሰብሲ ንዓይን ንዓኹም ዝስሕበና እንታይ ዓይነት ሰብ እዩ? ነብሱ ዝከናኸን፣ ጽቡቕ፣ በሊሕ፣ ስማርት፣ ፈቃር፣ ሕጉስ። እዚኦም ነገራት እዚኣቶም ንኽመጹኻ ኸኣ ነብሶም ዝከናኸኑ ሰባት ጥራይ እዮም ነዚ ዝረኽብዎ። ዕዉታት፣ ፈላጣት፣ በላሕቲ፣ ከምኡ እውን ኣካላቶም ጽቡቕ። ኣካላትካ ጽቡቕ ንክኸውን ክንክን የድልዮ። ጽቡቕ ኣመጋግባ፣ ስፖርት፣ ጽቡቕ ዝኾነ ክንክን የድልዮ። ሓንጎልካ በሊሕ ንክኸውን ወይ ከዓ ፈላጥ ንኽትከውን ብዙሕ ምንባብ፣ ብዙሕ ምጽዓር፣ ፖዘቲቭ ኤነርጂ ናብ ሓንጎልካ፣ ፖዘቲቭ ኣተሓሳስባ ናብ ሓንጎልካ ምምጻእ የድልዮ። እዚ ነዚ ዝገብሩ ሰባት ድማ ብኩሉ ሰብ ሰሓብነት ኣለዎም። እሳቶም ነብሶም ስለ ዘፍቅሩ ሰባት ድማ የፍቅርዎም ኢና ንብል ዘለና። ኣነ ንነብሰይ ከፍቅራ እንተጀሚረ፣ ክከናኸነላ፣ ብግዳማውን ብውሽጣን ክከናኸና እንተጀሚረ፣ ካልኦት ሰባት ክስዕቡንን ክፈትዉንን ከፍቅሩንን እዮም። ብመንጽር ድማ ነብስኻ ምፍቃር እቲ ቀዳማይ መበገሲ ንሰባት ትስዕበሉ እዩ። እዚኣ ከይትርስዕዋ። This is very important. The truth about loving yourself፣ ሓቅነት። ቀዳማይ፣ you will be more attractive to others and they will want to be around you። ቀዳማይ፣ ነብሱ ዝከናኸን ወይ ነብሱ ዘፍቅር ሰብ፣ ነብስኻ ምፍቃርካ ኩሉ ግዜ እንታይ ማለት እያ? ቃል ጥራይ ኣይኮነትን። ፍቕሪ ቨርብ እዩ፣ ናውን ኣይኮነን። እንታይ ይብልዎ? ፍቕሪ ማለት ስራሕ ወይ ከዓ ዕዮ እዩ። እንታይ ንማለትና እዩ? ነብሰይ የፍቅር ክንብል ከለና ብውሽጣን ብግዳማን ንከናኸና ኣለና ማለትና እዩ። ንነፍቅሮ ከምኡ ስለ ዝኾነ። So እንታይ ማለት እዩ? ነብስኻ እንተፍቂርካ ንሰባት ናይ ምስሓብ ክእለት ኣለካ፣ ኣብ ዙርያኻ ክኾኑ ድማ ይደልዩ። ምክንያቱ ኣብ ጥቃ ጥዑይ ክኸውን ስለ ዝደሊ ሰብ። Your friends and family will start loving you more። ስድራኻ ኣዕሩኽትኻ እውን ዝያዳ እናተገደሱልካ፣ እናኽበሩኻን እናፈተውኻን ክኸዱ እዮም። Your partner will start loving you more and more። ከምኡ ድማ መፃምድትኻ፣ መፃምድትኺ እናፈተወክን እናተገደሰልክን ክኸይድ እዩ። ስለዚ ነብስኻ ምፍቃር ማለት እቲ ዝበለፀ ነቲ ከባቢኻ ንኽትፀልወሉ ትኽእል ሓይሊ ምዃኑ ፍለጡ ኢና ንብል ዘለና። Good። Number 4, you don't know how to love yourself። ኦኬ፣ ንነብስኻ ከመይ ጌርካ ከም ተፍቅር ዝመሃረና የለን። ቤት ትምህርቲ ፍቕሪ ናይ ነብሲ ዝብል ኣይነበረን፣ ወይ ከዓ ሳብጀክት ይነበረትን ከምኡ ትብል። ፍቕሪ ትበሃል ቃል ብሃሰሰ ለባም ኢና ንፈልጣ። ወላ ሓደ ግዜ ዝበዝሐ ህዝቢ ኤርትራ ንዓይ ሓዊስካ ኣብ ንእስነትና ናይ ፍቕሪ መፅሓፍ ከነንብብ ዕድል ኣይነበረናን። ስለዚ ኩሉ ብሃሰሰ ለባም ካብ ገለ ሰሚዕና፣ ካብ ገለ ርኢና፣ ካብ ገለ ፊልም ገለ ኢና ኣምፂናዮ። Now you need to get educated። ከምቲ ንካልእ ትምህርቲ ዘድልዮ እዚ ጉዕዞ እዚ እውን ትምህርቲ የድልዮ። Let's go። Self love is not about loving yourself for what you look like or for what you have done for other people። ነብሰ ፍትወት ወይ ከዓ ንነብስኻ ምፍቃር ማለት it's not about loving yourself for what you look፣ ንመልክዕካ፣ ብመልክዕካን ብኣካላትካን ብኣቃውማኻን ንነብስኻ ምፍቃራ ማለትና ኣይኮነን። እሱ ጥራይ ኣይኮነን። ካልእ፣ it's not like for what you've done for other people፣ ንካልኦት ሰባት ብዝገበርካሎም፣ ኣብነት ኣነ ንሰባት ሓጊዘ ብምባል ነብሰይ ከፍቅር ይኽእል ማለት ኣይኮንኩን። ካልእ፣ it's not about finding a reason to be loved by others፣ ከምኡ እውን ብዙሕ ምኽንያታት ሰባት ከም ዘፍቅሩኻ ዝገብሮም ምኽንያታት ምፍጣር ማለትና እውን ኣይኮናን። እንታይ ማለትና ዳ እዩ? It's about accepting፣ ንነብስኻ ምቕባላ ኢና ንብል ዘለና። ከም ዘላቶ ብግዳማን ብውሽጣን ምቕባላ ማለት እዩ ነብስኻ ምፍቃር። It's about accepting yourself and loving your flaws፣ ነብስኻ ምቕባላን ነቲ ጉድለታትካ ዘሎ እውን ምፍቃሩ። ገለ ገለ ኣሎ ግዳምካ ይኹን ኣብ ሓንጎልካ ዝጎድለካ፣ እሳያ እታ ነብስኻ፣ እዚኣ እታ ዘላትካ፣ እዚኣ እታ ዘላትኪ። ስለዚ ንዓዓ ተቐበልያን ኣፍቅርያን። እዚ ክንብል ከለና ንላዕሊ ገጽኩም ኣይትዕበዩ ኣይትገስግሱ ንብል ኣለና። ንነብሱ ዘፍቅርን ዘኽብርን ንኸዕብያ ተበግሶ ክወስድ እዩ። ንነብሱ ዝጸልእ ግን ንኻልኦት እዩ ዝሕግዝ፣ ነብሱ ኣይሕግዝን እዩ። So watch out about this. So okay, good. So the good and bad qualities ናትካ ምቕባሎምን ምፍቃሮምን። So it's about understanding everyone is unique and special። ኣብ መወዳእታ ነፍስና ምፍቃር ማለት ኣምላኽ ወቂጡ ቀቢኡ ዝሰርሓና ምዃንና፣ ኣነ ኣዝየ ፍሉይ ሰብ፣ ከማይ ቅድሚ ሕጂ ነበረን ድሕሪ ሕጂ ክመጽን እዩ፣ ሕጂ እውን የለን። ስለዚ I'm unique and special፣ ፍሉይ ሰብ ምዃንካ ምእማን። ንዓኻ ወይ ንዓኺ እውን ልክዕ ከምኡ እዩ፣ ፍሉይ ገይሩ፣ ፍልይቲ ገይሩ እዩ ፈጢሩኪ። ነዚኣ ምቕባላን ምክንኻናን ማለት እዩ ነፍስኻ ምፍቃር። ስለዚ ነታ ብፍሉይ ዝተፈጥረት ነፍስኻ ከም ዘላታ ክትቅበላ፣ ጎደሎ የብላን፣ ክትከናኸናን ከተዕብያን ድማ ከምታ ትፈትዋ ዘርኢ ኩሉ ግዜ ማይ ተስትያ ንክትዓብየልካ፣ ልክዕ ከምኡ ድማ ንተፍቅራ ነብስኻ ድማ ኩሉ ግዜ ዝግባእ ክትህባ ኣለካ ማለት እዩ። It's about loving yourself because you deserve it and nobody else can love you better than you can love yourself. Yes፣ እዚ ኸዓ ነብስኻ ክትፈትዋን ልዕሊ ማንም ድማ ነብስኻ ከተፍቅራን ክትሓልየላን፣ ምኽንያቱ ካብኡ ንላዕሊ ክሓልየላ ዝኽእል ሰብ የለን። Number 5, you care about what others think. Of course፣ ነብስኻ ዘየፍቅረካ ምኽንያት ሓደ እንታይ እዩ? ናይ ካልኦት ርእይቶ ልዕሊ ናትካ ስለ ዘገድስ፣ ኣገዳሲ ኮይኑ ስለ ዝስምዓካ ማለት እየ። How much do you care about what others think? I bet you care too much, and this is exactly the issue. So መብዛሕትኡ ሰብ፣ ሰብ እንታይ ይብለኒ፣ ሰብ እንታይ ይሓስብ ብዛዕባይ፣ ብኸመይ ይርእየኒ፣ ኣመና እዩ ዘገድሶ። መጠን ንሱ ዘገድሰካ መጠኑ ድማ ኣብ ነብስኻ ዘለካ ፍትወትን ፍቕርን እናጎደለ ይኸይድ። So you spend too much time worrying about if you are good enough, if your opinions are valid, or if you are doing the right thing. እዚ ኩሉ ግዜ ድማ እንታይ እዩ ናትና፣ እኹል ድየ፣ ብቕዓት ኣለኒ ድዩ፣ ብቑዕ ኣይኮንኩን ኣነ፣ ከምዚ እየ፣ ናተይ ሓሳባት ጽቡቕ ኣይኮነን፣ ጎደሎ ኣለዎ፣ ቅቡል ኣይኮነን፣ ከምኡ እውን ዝብሎ ኣነ ቅኑዕ ድዩ ጌጋ ይመስለኒ እናበልካ ነብስኻ ኩሉ ግዜ ሰከንድ፣ ኩሉ ግዜ እናተጠራጠርካ እናዳኸምካያን ክትከይድ ከለኻ ማለትና እዩ። ስለዚ እዚ ኩሉ ድማ ኣገዳስነት የብሉን። If you care too much about what others think, you will be following the crowd instead of yourself. ስለዚ ሰባት ዝብልዎ ናይ ሰባት ርእይቶን ኣመና ዘገድሰካ እንተኾይኑ ኩሉ ግዜ ሰብ ኣብ ዝኸዶ ክትከይድ ክትነብር ኢኻ። ንዓኻ ዝኸውን ንስኻ ትኣምነሉ ናትካ ነገር ንክትፈጥር ድማ ኣሸጋሪ ክኾነካ። ስለዚ ናይ ሰባት ኩሉ ክትሰምዕ ትኽእል ኢኻ፣ ቀንዲ ግን ንውሽጥኻ ክትሰምዖ ይግባእ። It is time to stop this and start listening and loving yourself. Number six, you think it's wrong to love yourself. Wow, this is another one of my favorite of the video. You think it's wrong to love. ንስኻ ነብስኻ ምፍቃር ግጉይ ኮይኑ ዝስምዓካ ምስ ዝኸውን ካበይ መፂኡ እዚ ኸ ክንሪኦ ኢና። Let's admit it. You've always thought that it is wrong to love yourself. You think that it makes you selfish to be confident. You think it's wrong to put yourself first. So ብቓላት ብንጹር ዝነገርና ይነግረና እዩ። ግን ፈታዊ ነብሱ፣ ኣታ ፈታዊ ነብሱ ሲ ኮምፕሊመንት ኣይኮነን፣ ጸርፊ እዩ ኣባና። ንነብሱ ዝከናኸን ፈታዊ ነብሱ ጸርፊ እዩ ናባና። ስለዚ ካብ ኣብሲድና ነብስኻ ምፍታው፣ ነብሰ ፍትወት ከም ሓጢኣትን ከም ሕማቕ ነገርን እዩ ዝቑጸር። በንጻሩ ግን ክንብል ከለና ነታ ኣምላኽ ብጽቡቕ ኣመዓሪጉ ዝፈጠራ ነብሲ ከተፍቅራ እዩ ዘለካ። ንስራሕ ናይ ኣምላኽ ተኽብር ተኾይንካ ከተኽብሮን ክትከናኸኖን እዩ ዝግባኣካ። So ኣብዚ ሕጂ ኩሉ ግዜ ንዓና ዝንገረና ንሰምዖ ካብ ዝተፈላለየ ነብስኻ ምፍቃር ጌጋ ምዃኑ፣ ከምኡ እውን ስሱዕ ከም ዘምስለካ፣ ስሱዕ ከም ምዃንካ ኮይኑ ከም ዝስምዓካ፣ እዚ ድማ ንነብስኻ ቀዳምነት ጥራይ ምሃብ ጌጋ ኮይኑ ይስምዓካ። ጽቡቕ እዩ ንነብስኻ ቀዳምነት ምሃብ፣ ምኽንያቱ ኩሉ ግዜ ኣብ ኤርላይንስ እንታይ ይብሉኻ፣ ሓደጋ እንተጋጢሙ መጀመርያ እታ ናይ እንታይ ሽሙ እታ ኦክስጅን ንነብስኻ ግበረላ፣ ንወድኻ ወይ ንጓልካ ኣይትግበር፣ ቅድም ንዓኻ ሓግዝ፣ ደሓር ንሰብ ክትሕግዝ ይብሉኻ። እታ ፕሪንስፕል ብመንኹም እያ። ቅድሚ ምሕጋዝካ ንኻልኦት ንነብስኻ ክትሕግዝ ኣለካ። ቅድሚ ንኻልኦት ምፍቃርካ መጀመርያ ነብስኻ ተፍቅር ኣለካ። ኩሉ ነገር። You think it's not right. Okay, you think loving yourself is selfish because if you love yourself, then why would others want to be with you? ስለዚ እቲ ሓሳብ ድማ ነብስኻ ተፍቅር ተኾይንካ ካልኦት ሰባት እንታይ ክገብሩ እዮም ምሳኻ ክኾኑ ዝብል ሓሳብ እዩ ዝመፀካ። በንጻሩ ነብሶም ዘፍቅሩ ዝያዳ ንዖም ኢና ነፍቅር ንሕና ኸዓ። ምኽንያቱ ብደጊኦምን ብውሽጦምን ብሉፃት ስለ ዝኾነ ሰባት ከ ናብ ብሉፃት እዮም ዝሰሓቡ። ስለዚ ንሰባት ክትስሕብ ደድሕሪኦም ክትጎይ ዘይኮንካ ንነብስኻ ክትሃንፅ፣ ነተሓሳስባኻ ክትሃንፅ እዩ ዘለካ። You think it's not right to love yourself unconditionally, because if you do, then you're putting yourself above other people and making them less important. ከምኡ ድማ ነብስኻ ብፍሉይ ከተፍቅራ ወይ ከዓ ብዘይ ቅድመ ኩነት unconditionally ከተፍቅራ ተጀሚርካ, then you're pushing yourself above others. ካብ ካልኦት ንላዕሊ ትገብራ ዘለኻ እዩ ዝመስለካ። ብናተይ ርድኢት ንነብስኻ ካብ ካልእ ንላዕሊ ጌርካ እንተረኣኻዮ እውን ፀገም የብሉን። ንነብስኻ፣ ንስኻ ናይ ነብስኻ ሓላፍነት እዩ ዘለካ፣ ንስኺ እውን ከምኡ። ስለዚ ነብስኺ ካብ ካልኦት ንላዕሊ ተገዲስኪ ክትኣልያ ፅቡቕ እዩ። ልዕሊ ካልኦት ክትብለፅ ምፍታን ጌጋ እዩ። ንነብስኻ ግን እትህቦ ግዜ፣ ገንዘብካ፣ ገለገለ ኣብ ነብስኻ ኢንቨስት ምግባር እዚ ልቦና እዩ፣ በለፅ ኣይኮነን። ስለዚ ንስኻ ንነብስኻ ኢኻ ቀዳማይ ተሓታቲ። ነዚ ከምዚ ኮይኑ ዝስምዓካ ኣተሓሳስባ ብምሉኡ ድማ ጽላለን ጌጋን እዩ፣ ክውገድን ክድምሰስን ኣለዎ። ናይ መወዳእታ፣ you're different from your ideal self. Oh, this is another important one. ነፍሲ ወከፍ ሰብ ኣብ ሓንጎሉ ስእሊ ናይ ነብሱ ኣለዎ፣ እንታይ ክመስል ከም ዘለዎ፣ ኣከዳድኑ፣ ኣካይዱ፣ ኩሉ ነገሩ ሲ ሓደ ስእሊ ኣለና። እዚ ስእሊ እዚ ግን ምሳና ሓደ ኣይኮነን ሓደ ሓደ ግዜ። That's why ኣከዳድናና ሓደ ሓደ ግዜ ካብቲ ሓቀኛ ኩንነትና ዝፍለ ትሪኦ ኢኻ። እቲ ሰብሲ ኣከያይድኡን ዝቕመጠሉ ገዛን ኣከዳድኑን ሓደ ዘይኮነን እንታይ ማለት እዩ? በከዳድኑን ብገለንሲ somehow another character ክሃንፅ ይደሊ ስለ ዘሎ እዩ። So ምስ ነብስኻ ዘይከይድ ነገር ብዙሕ ነገር ክንገብር ንረአ ኢና። እዚ ከዓ ኣይድያ ኣብ ሓንጎልና ዘሎ ንሕናን እቲ ኣብ ተግባር ዘለና ንሕናን ነንበይና ስለ ዝኾነ። In social psychology እንታይ ብሎ እዚ? The ideal self is the concept of the person that you want to be. እቲ ክትኮኖ ትደሊ እዩ እዚ። It is the idealized version of yourself that you're trying so hard to become. So ኣብ ሓንጎልካ ዘሎ ስእሊ ንስኻ ድማ ኣብ ህይወትካ ከምኡ ክትከውን ትፍትን። እዚ ኣብ ሓንጎልካ ዘሎ ስእሊ ካልእ ሰብ ክኸውን ይኽእል እዩ። ሓደ ውሩይ ክኸውን ይኽእል እዩ ኣብ ሓንጎልካ ዘሎ። ከምኡ ክትከውን ካ ትጽዕር ኣለኻ ንስኻ። ከምኡ ይኮንካ ክትፍጠር ከለኻ ፍሉይ ኢኻ ኢልና ንዑ ገዲፍካ ግን ካልእ ሰብ ክትከውን ትፍትን ኣለኻ ማለትና እዩ እምበር ንነብስኻ ከተልዕላ ኣብ ዝለዓለ ደረጃ ከተብጽሓ ማለትና ኣይኮንኩን። ጥንቀቑ ኣለኩም። እሱ ጽቡቕ እዩ። ነብስኻ ዝለዓለ success image ሒዝካ ከምኡ ክትነብር ምፍታን it's good, but ናይ ካልእ ኢሜጅ ኣምጺኻ ኣብ ሓንጎልካ ሪያሊስቲክ ዘይኮነ ንዑ ክትመስል ነብስኻ እናጠበርካ ምንባር እየ ዝብል ዘለኹ። The ideal self is the imaginary person you want to be. It is a person with all the good qualities, no flaws. እዚ ኸዓ ኩሉ እቲ ጽቡቕ ነገር ትሓስቦ ዘለኻ ነቲ ሰብ ኣብ ስእሊ ትሪኦ ዘለኻ፣ ኣብ ቪድዮ ትሪኦ ዘለኻ፣ ፊልም ትሪኦ ዘለኻ፣ ጉድለታቱ ኣብ ገዝኡ ዘሎ ጸገማት ኣይትፈልጦን ኢኻ። ስለዚ እቲ ጸጽቡቕ ጥራይ ኣብ ሓንጎልካ ኣሎ፣ እቲ ጉድለታት ኣይረኣየካን። ስለዚ ነቲ ጉድለታት ክትዓብጦን ክትሽፍኖን ኢኻ ትፍትን። ከምኡ ንሱ ዘርኣየካ ስእሊ ንዑ ክትመስል ስለ ትኸይድ ዘለኻ፣ ንዓ ክትመስል ስለ ትኸይድ ዘለኻ፣ ንስኻ ግን ኣብ ገዛ እንታይ ጸገም ኣለዋ ኣይትፈልጥን ኢኻ። So tip፣ ምኽሪ እንታይ እዩ? You can't be someone else if you don't accept yourself for who you are and accept your flaws. ንነብስኻ ከም ዘለኻያ፣ ከም ዘለኽያ ምስ ኩሉ ጉድለታታን ጸገማታን እንተዘይተቐቢልክያ ኣብ ህይወትኪ ሕጉስቲ ክትኮን ኣይትኽእልን ኢኺ፣ ሕጉስ ክትኮን ኣይትኽእልን ኢኻ። ንነብስና ንቀበላ፣ ተቐቢልና ካብኡ ኢና ክንዕርያን ክንዕብያን ዘለና ንብል ዘለና። So እዛ ቪድዮ እዚኣ ገለ ካብተን ንሰባት ብዙሕ ክሕግዛ ይኽእላ እየን ኢለ ዝኣምን እየ። ንባዕለይ ኣነ እውን እዚ ኣርእስቲ እዚ ሓድሽ እዩ ንዓይ፣ ብዙሕ ዝዓበኹሉ ኣርእስቲ ኣይኮነን። ስለዚ it's very interesting for me and I hope ንዓኹም ከዓ ከምኡ ክኸውን። ተፈቲኹማ ላይክ ሃብዋ፣ ናብ ካልኦት ንክትበፅሕ ድማ ሼር ግበርዋ። ከም ወትሩ ናትኩም ሓሳባት፣ ናትኩም ርእይቶ ድማ ኣብ ኮሜንት ክጽበየኩም እየ እናበልኩ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ። ሰሰናዩ። ቻው።